ቲቪ ሚድያ። እስኪ ኣሉላ ናትካ ሓዘን። ደሓን ዶ? ኣቲ ፍርተይ ምጽኒ እባ ገዛ በጃኺ፣ ቁሩብ ተጸሊእኒ ኣሎ። ንበጃኺ፣ ከባቢ ኩኒ። ኦኬ። ያ፣ ቀልጢፍኪ ባና ምጽኒ። እሺ፣ ሓራይ። እሺ፣ ጽበየኪ። ቻው። ወላ ሕማቕ ከኣ እስከ ፍትነይ ንእሽተይ እምበር። መላእ ፍትን። ፍቲ እስከ ዝኣብየኒ ምግቢ ከኣ ክፍትኖ፣ ኣንተ ቤት ዝኣብየኒ ዝኸደን ከሎ ክፍትኖ እየ እምበር እንታይ ደኣ ክገብር። ወይ፣ ፍርተይ፣ ኣይ፣ ኣሎ፣ ሰላም ድዩ? ከመይ? ደሓን ዶ? ሰላም እዩ፣ ከመይ? እንታይ ደኣ ሰቲ ፍርተይ መዓር? መምጽእ። ደበላ ማዓረይ፣ ደሓን ኢኺ ደኣ? ከመይ ጌርኪ? ኣቲ ፍርተይ ማዓረይ፣ በቃ ኣነስ ጽቡቕ ኣይኮንኩን ዘለኹ። ሰለስተ መዓልቲ በቃ ኣይ መግቢ፣ ኣይ ድቃስ፣ ኩሉ ተሓሪምኒ በቃ። እንታይ ከም ዝገብር ከማን ጠፊእኒ። ቁሩብ ከ ከመይ ጌርኪ ደኣ? ሕክምና ገለ ከይድኪ ኔርኪ? ያ፣ ሕክምና ከይደ፣ ግን እቲ ሓኪም እውን ትዘናግዒ ኣለኪ፣ ስትረስ እዩ ገለ ኢሉኒ፣ ዋላ ሓንቲ ሕማም የብልክን ገለ ኢሉኒ። እንድዒ በጃኺ። ተመርሚርኪ ገለስ ዋላ ሓንቲ ሕማም የብልክን ገለ ኢሉኪ? ጥራይ ኬድኪ ተዘናግዒ፣ ናብ ሰብ ደገ ውጺ፣ ንፋስ ተሃረሚ ጥራይ ኢሉኒ እምበር፣ ሓንቲ ሕማም የብልክን ኢሉኒ። በቃ ኣብዚ ገዛ በቃ ኩሉ ነገር ተሓዋዊሱኒ። እንታይ ትብሊ ጓለይ? ስትረስ ደኣ እሞ እንታይ ሕማም ኮይኑ ስትረስ ጌርኪ ገለ ዝብለኪ? ውይ። ይገርመኪ፣ ኣብዛ ዓዲ ሕማም እያ ተባሂላ። እዋይ፣ ተይበሊ ሓፍተይ፣ ፍቕሪ ደኣ ሒዝኪ ከይኮን። ዋእ፣ ፍቕርኺ ከምኡ ድዩ ዝገብር? ዋእ፣ ኣየውርድ። ውይ፣ ትበልኒ በጃኺ። እንታይ ምዃኑ ከማን ዘይፈልጦ? ንዓኺ ከምኡ ጌርኪ ነይሩ ማለት ድዩ ፍቕሪ? እዋእ፣ ኣየርኢኻ። ልክዕ ኣብዛ ናትኪ ገይራትኒ ነይራ። ብሓቂ በሊ። ናይ ብሓቂ፣ ብጣዕሚ ዕብድብድ ኣትዩኒ ነይሩ። ኣቲ ፍርተይ፣ ምስ መን ደኣ እሞ ይኸውን? ትዕበላ መሓዘይ፣ ካብዞም ምጉርምና ዘለዉ ምናልባት ካብኦም ከይኮን። ዋእ፣ ከምኡ ደኣ እሞ ምስ መን? ምስ ዮናስ ትኸውን? ወይ ትዕበላ መሓዘይ፣ ደሓን ጸገም ዘሎ ኣይኮነን። ኣብዞም ጉርምና ኩሎም ጸዊዕና ኣብዛ ገዛኺ ምዝንጋዕ ገለ ክንገብር እንዲና፣ ሽዑ ጸዊዐ ኩሉ ዋካ ዋካ ክንናገር እየ ተማም ገይረ። ዋእ፣ እንታይ ኢኺ እቲ ዋካ ዋካ ዝበልክኒ ደኣ? ክንጨርም ኢና፣ ገለ ተማም ገይረ ከቃዛዝየኪ። ጸገም ዘሎ ኣይኮነን፣ ባዕለይ ኩሉ ከርእየኪ። ዋይ፣ እንታይ ምጭራም ገለ ኢልካ ዘረባኺ ደኣ? ኣነ ደኣ መስተ ዝኾነ ነገር ወሲደ ዶ ይፈልጥ? መሓዛይ ማዓረይ፣ ፈውስኺ ምዝንጋዕ ጥራይ እያ ክትኸውን ዘላ። ኣይ፣ ተልኪ ደኣ ንፍትን። በቃ፣ ካብዛ ዘለኹዎ እንተጋላጊልኒ ደኣ እሞ ይፍትኖ፣ እንታይ ደኣ እሞ ክገብር? እዛ ፍርቲ መሓዘይ፣ ከምዚኣ እንተጌርና፣ ነዚኦም ግሩፕ ርኽብ ርኽብ ተቢልና ኢና ፍቕሪ እዚኣ ሕማም ትድቅሰልና መስለኒ። ሕጂ ወፂና መሓዘይ ክኸይድ እየ። ጸጋም ኢለ ክኸይድ እየ። እዋይ፣ ክንደይ ደኣ ይጭዕንጭዑ። እዋይ። ኣብዚ ኣጋር ከዓ ትሰሓብ ኢሎም። ብጣዕሚ ከዓ መዓት እያ እዚኣሲ። እንታይ ገይራ ሃንን ተዘይብለኒ እዞም ገዛውትና ኣነ ኣይኮንኩን። ሕጂ ከርእየኩም እየ ገዛውትና። ከመይ ከ? ሰላም እዩ። ሰላም ኣደ? ሰናይ እግዚኣብሔር ይመስገን። ብደሓን መፂኡ። ሓወይ ተጸሊእኒ እንዲ ቀንዩ፣ መግቢ ኣብኒ፣ ድቃስ እውን ኣብኒ ቀንዩ። ከመይ ከ? በቃ ዶክተር ሕማም የብልክን ኢሉኒ፣ ግን ስትረስ ኢሉኒ በቃ። ነዚኣስ ኣእምሮ ሒዙኪ ኣሎ። እንታይ ኣእምሮ ሒዙኪ? ኣእምሮ ሒዙኪ እያ። ዋይ። እውይ፣ እንታይ በለ መሓዘይ፣ እንታይ ተኸፈርኪ? እውይ፣ እንታይ ጌርኪ ኣለኺ? ዋ፣ ዋ፣ ትስኮፈር እስከ። ሎም መዓልቲ ይብለኪ። እውይ፣ እስከ ንዒ። ጽቡቕ ኣላ? እውይ፣ ኣታ፣ ጽቡቕ ኣላ፣ ምን ጽቡቕ ኣላ። ዕሪ፣ እስከ ዕሪ፣ ዕሪ፣ ዕሪ። ዋ፣ ዋ፣ ምን ይኸውን ጌርኪ? ዋ። ሃይ፣ እንታይ ብላ ወፂኺ ብሪ፣ ኣይ፣ ወረኒ። ቀራሪብ እያ፣ እንደ ስሪ ክደም ይኸውን። ወረኒ እያ፣ ኸማን። ሓቂ፣ ብእውነት። እቲ በላ መሓዛ ሕሽኩሩ። እዋ፣ እንታይ ደኣ ባዕልና ሓሰብሰብ ንብል ኣለና፣ ፈውስና ክንረክብ ከምታ ዝበልክና ንገብር ኣለና። ዋ፣ ኣጆኺ ጥራይ ስኡን እየ፣ ንስኺ ጥራይ ንጠፍጠፈኒ መሓዛ ማለት። ዋ፣ ኣቲ ዘይነገርኩኻ። ኣቲ ዮናስ ረኺበዮ። ዮናስ ረኺብክዮ? ሰላም ወለከ። እንታይ ደኣ ክብሎ ወላ ሓንቲ ይበልክዎን፣ ግን ንሱ እንታይ ደኣ ሓሚቕኪ ገለ ኢሉኒ። ኣነ ኸኣ ኢለ ሓሚመ ቀንየ ገለታት ኢለዮ። ነጊረዮ እቲ ንዓኺ ዝነገርኩኺ። ከምኡ ተፈተዊ። ኣሜን፣ ኣሜን፣ መሓዘይ። ክቕጽለልክን ዶ ግዳ? እቲ ዮናስ ከኣ ገለ ሕማም ሒዙኪ ኢሉኒ። ዋ፣ ኣሞረ ድዩ ገለ ዝበሃል ሕማም ሒዙኪ ኢሉኒ። እቲ መሓዛይ ማርያም ኣሞሮ ኣይኮነን ኢልኪ፣ ኣሞረ ኢልኪ መሓዛይ ማርያም ተደርብሺ። ኣሞረ ማለት ከ እንታይ ማለት እዩ? ፍቕሪ ማለት እዩ። ውይ። እሞ በቃ ልክዕ ከምታ ስኽ ዝበልክኒ ኢሉኒ። ሓቅኹም ክትኮኑ ኣለኩም። እዋእ፣ እዛ ፍቕሪ ዝብልዋ ክፍትና ኣለኒ። በቃ ክደልያ ኣለኒ ከም ገለ እየ። ኣጆኺ ጥዕሜላ ማዕረ። ካብ ኣፍ መፂና ዋካ ዋካ ምስ በልና ክልተ ትፈልጢ። ወይ እዛ ዋካ ዋካ መኣስ ኢና ኮን ንሪኣ? ኣጆ ደሓን ከርእየኪ እንደ ፅባሕ ምሸት ንገብራ ከይጥቅም ኣሎ። እሺ። እተይ ንዓይ ጥዕምቲ ቡን ኣስቲኽኒ። ኣነ በሊ ክኸይድ ከይምልሰኒ ከዓ ገዛ። እውይ ጥዕሜላ መሓዘይ። ወዲ ሓወቦይ ይመፅእ ኣሎ፣ ፅንሓ ከለኻ ትላለዩ። ሓንሳብ ዋ፣ ፅንሒ። ካበይ ደኣ መፅእ ኣሎ? ኣሎ በዚ ፀኒሐ ኣጋጣሚ መፅእ ኣሎ፣ ተተኻጥብኪ ኢኻ ኣይፍለጥን። ዋ፣ በሊ ሕራይ ግርም ፀንሐ በሊ። ሓንሳብ ፅንሒ ጥዕሜላ ማዕረ፣ ጀን ምኸልዓል። ከመይ ከ? ሰላም ነው። ሰላም ነው። መንገዲ ኣድለይካ ድዩ? ምስ ወዳእና ኢልካ መፂኻ። ጸገም የብሉን። ኣነ ከማን ሰትየ ገለ መለ ብሉ። ናይ ብሓቂ ኣይሰክፍ። ናይ ብሓቂ ሰትየ። ቀልዓለም የብሉ። ደሓን፣ ስክፍታ የብሉ። ያ። እሺ። ከመይ ኣለኻ? ጽቡቕ። ኣብዛ ዓዲ ኢኻ ትነብር? ያ፣ ኣብዛ ዓዲ። ወይ፣ ጽቡቕ። ጥዕና መሓዛይ፣ ዕልል በሉ፣ ተራእሱ ኢኹም። ንዕልል ኣለና። ኣቲ እንታይ እዛ መሓዛኺ ብምጥማት እኮ ዓይኒ ተንቁረለን። ኣይ፣ ተስፋ ሓወይ። ጥዕይቲ ድያ ዋላ ጽልልቲ? ዋ፣ ተስፋ ሓወይ፣ እንታይ ኮይንካ? ሽማግረ ኢለ እምበር ኣቲ ትግራይ እኒኦ በልያ በጃኺ ኢለኪ። ያ፣ እቲ ጋዝ ከማን ኣልዕልዮ እኮ ጌራ ከይትፈግኣኒ። ዎ፣ ከምታት ዘይብላኪ ጥራይ ኮፍ በል፣ ዋ፣ እንታይ እዩ ሲኢልካ? ኣቲ ፊተይ መዓረይ፣ እዚ ነገርስ ይኸውን ዶ ኢልኪ ኢኺ? እቲ ምንታይ በልኒ? ኩሉስ ፈቲነ፣ እቲ ቤተሰብኪ፣ እቲ ዮናስ፣ ኩሎም ፈቲነ እዮም፣ ግን ምዃን ኣብኒ። ደሓን ትብለና መሓዛይ፣ ኩሉ ምሽ ቀራረብኪ ኣለኺ። እያ፣ ቢራ ኩሉ መሊአ ኣለኹ ፍሩጅ። ኩሉ ኣሞ ምሸት ገለ ኩሉ ነገር ምስ ገበርና ባዕሉ ክበርሃልኪ እዩ። ይበሎ። ደሓን ክንጨርም ዲና፣ ሽዑ ከዓ ባዕልኺ ከዓ ሃሰስ ትብሊ። ኣቲ ፍርተይ መዓረይ፣ እዚ መስተ ደኣ መጀመርያ መዓልቲ እዩ። ወላ ሓንቲ ገብረኒ። እውይ ጥዕመላ መሓዛይ፣ ኩሉ ባዕለይ ከርእየኪ፣ ከመይ ጌርካ ከም ደስ ባዕለይ ኩሉ ረዲ ገብረልኪ፣ እሺ? ኩሉ ነገር ገይሩ ዘይ ነብሲ ገለ ተቃሳሲልኪ። ጨና ገለ ገይርኩ ኩሉ ገይረ ግድን። ሽው ኣብዚኣ ክትፀንሓና እዚኣ ክትብለና ማለት እዩ። ኣይ፣ እዚኣስ ምዃነይ ኣብያትኒ ዘላ ብስራ ዋ። ገለ ክንጠዓዕም እንዲና፣ ኩሉ ነገር ካብኡ ተርእዮ። ተፍቅርዮ ሰብ ከኣ ትረኽቢ ትኾን፣ ኣይፍለጥ። ኦይ፣ እሺ፣ ንሪኦ። ነብሱ ገለ ከይቐረብክዮም ኣብኡ ከለኻ ጽግዕ ገለ ጥራይ ትብሎ። ኣብኡ ከለኻ ሮማንቲክ ገለ ጥራይ ስርሒ፣ እሺ። ቀልጢፍኪ ዝኾነ ዓይነት ኣይትግበሪ። ሽርም ይብለና ማለት እዩ። እሺ። ኣሰታትያ ኸኣ ቀስ ኢልኪ ገለ ሻት ህርም ህርም ከይተብልዮ ከይትሰኽሪ፣ እሺ። ሽዑ ጓል ሊሙስ ይባል ኸይና። ገጢዕኒ እንታይ ክገብር ደኣ? ደሓን ባዕለይ ክሕግዘኪ ድየ? እንታይ ጸገም ኣለዎ? ባዕልኻ ነብስኻ ክትቆጻጸሪ። እሺ? ኦይ፣ እሺ በሊ። ኦይ፣ ኣቲ መጽኢ፣ ኣነ ክኸፍቶም፣ ክፈትዮም፣ ክፈትዮም። እሺ። በላ እዚኣ። ንሄ ኣነ ሰትኒ ብሓቂ ዮናስ ሓወይ። ኦኬ። ዋይ፣ ኣነስ ጥዒመ ኣይፈልጥን እየ። ንሓቂ? ብእውነት? ዋይ፣ ዮና ሓወይ ግደፈኒ። ጥዕና መሓዛይ ሓባ ሓባ ንብል እዚኣ። እቲ በቃ ኣነሲ ኣይፈተኹን። ዕድመን ህይወት ዝምረከያ ካብዚ ዝተማህረ ናይታትና እኮ ከም ናይ ሎሚ ናብ ባህለይ፣ ቋንቋይ፣ መንነተይ፣ ናተይ፣ ናይ ኣዴታተይ፣ ናይ ኣቦታተይ፣ ይስስዓሉ ከም ድሌተይ። ባህለይ፣ ቋንቋይ፣ መንነተይ፣ ናተይ፣ ናይ ኣዴታተይ፣ ናይ ኣቦታተይ፣ ይስስዓሉ ከም ድሌተይ። ወዲ ባህታ ሓጎስ እየ ብጓል ዓዱ ዝሕበን። ከም ጻዕዳ ዘይኮነ ንጥቕሙ ንጥቕሙ ዝህቀን። ክቡር ባህሊ ኣለኒ ካብ ዓበይቲ ዝተወርሰ። ጽቡቕን ሕማቕን ኣለዎ ግን ንሱ እዩ እቲ ዝሓሸ። ሓድሽ ዓለም ኮይኑካ ንባህልኻ ተቃልልካ። ዕድመን ህይወት ትምረከያ ካብዚ ኢልካ ናብቲ ኢልካ። መን እዩ ዝፈልጥ መን እዩ ዝተማህረ? ናይታትና እኮ ሓይሽ ናይ ቀደም ዝነበረ። ሓኔታይ ጅግና እዩ ተብዓታይ ዝተባህለ። ብመንነት ብስብእና ብኹርዓት ዝተቖለለ። ኣይኮነን ከም ናይ ሎሚ ናብ ማዕዶ ዝጠሓለ። ፈድዩ እናመሓለ ብሓሶት እዩ ዝበሰለ። ተወዱ ሽቐ ዝብል ነቲ ባህሉ እንተቐበረ። እዚ እንተኾይኑ ምምሃር ይሓይሽ ዘይተማህረ። በጃኻ እባ ስደት ባህለይ ምለሰለይ። ዝሑል ማይ ኣርኢኻ እባ ኣቃጸልካዮ ልበይ። ባህለይ፣ ቋንቋይ፣ መንነተይ፣ ናተይ፣ ናይ ኣዴታተይ፣ ናይ ኣቦታተይ፣ ይስስዓሉ ከም ድሌተይ። ባህለይ፣ ቋንቋይ፣ መንነተይ፣ ናተይ፣ ናይ ኣዴታተይ፣ ናይ ኣቦታተይ፣ ይስስዓሉ ከም ድሌተይ። ወዲ ዓደይ በጃኻ ናብ ልብኻ ተመለስ። ብቋንቋኻ ኩራዕ ንህዝብኻ ተቓለስ። እቲ ቂምታ ብፍቕሪ ተታኾስ። እሞ ተራኺብኒ ኢልክስ ከምኡ ትገብርዮ? መን እኮ እዩ ነይሩ? ናይ ክጠርንፍዮ ብሓቂ ሕማቕ ጌርኪ ትዕብዮ። ኣነ ከምኡ ዘይገበርኩ፣ ኣነ ከምዚ ዝመጽእ ዶ መሲልኒ እዩ? ሕጂ ኣነ ከምኡ በቃ ይኣክል። ካብ ጽባሕ ንኸንዘራረበሉ።